ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም፣ ኣብ ዝተፈላለየ ቦታታት ዓለም ኮንኩም ውድድር ታሪኻዊ ፍልጠት ቡያ ትከታተሉ ዘለኹም ተኸታተልቲ ኣገልግሎት ቴሌቪዥን ኤርትራ። ንሎሚ እምበኣር መቐጸልታ ናይቲ ዝሓለፈ ሰሙን ዝተኻየደ ቀዳማይ መድረኽ ውድድር ታሪኻዊ ፍልጠት ኣብ ከተማ ባጽዕ ዝተኻየደ ኣብ መንጎ መንእሰያት ሰራሕተኛታት ኣብ ከተማ ባጽዕ ዝርከቡ፣ ሎሚ ድማ ካልኣይ መድረኽ ናቱ ሒዝናልኩም ቀሪብና ኣለና። ሰናይ ምክትታል። ሕራይ እምበኣር ተወዳደርቲ ናብ መድረኽ ክዕድመ። ኣሚር ዑስማን ካብ በዓል መዚ ወደብ ምጽዋዕ፣ ወልዲት ሓደገ ካብ ሃገራዊ መዕርፎ ነፈርቲ ምጽዋዕ፣ ሞጎስ ተኽላይ ካብ ፋብሪካ ሲሚንቶ ገደም፣ ዮናስ ነጸረኣብ ካብ በዓል መዚ ወደብ ምጽዋዕ። እንኳዕ ደሓን መጻኹም። ኣሚር፣ ብኣኻ ኢና ክንጅምር። ሕራይ። ከመይ ተዳሊኻ ኣለኻ እዚ ውድድር? ጽቡቕ። ተጻዋታይ ኩዕሶ እግሪ ኢኻ ኸኣ? እወ። ኩዕሶ ክትጻወት እንድሕር ኮንካ፣ ግጥም እንድሕር ኣለካ፣ ንኽንደይ ዝኣክል ኢኻ ትዳሎ? ወይ ቅድሚ ክንደይ ጀሚርካ? እወ፣ ነቲ ናይ ሻምፒዮን ውድድራት ንዕኡ ንምድላው ከከም እቲ ወቕቱ፣ ኣብዚ ወቕቲ ዘሎ ሕጂ ንኣብነት ናይ ባጽዕ፣ ኣብቲ ናይ ሃሩር ግዜ ዕረፍቲ ስለ ዝኾነ፣ ኣብቲ ናይ ዛሕሊ ቦታ ኣብኡ ስለ ዝጅምር፣ ኣትሊስት ቅድሚ እቲ ውድድር ትሬን ትገብረሉ ናይቲ ወቕቲ ኣሎ ማለት እዩ። ኦኬ፣ ናብ ሕቶኻ ክንሰግር፣ ምስ ምድላዋት ተሓሓዝ ስለ ዝኾነት እያ እታ ሕቶ። ኦኬ፣ ሕራይ። ስርዓት ደርግ ካብ ዘካየዶም ሸሞንተ ወራራት፣ እቲ ዝነውሐ ምድላዋት ዝተኻየደሉ ወራር ኣየናይ እዩ? ንኽንደይ ዝኣክል ግዜኸ ምድላዋት ተገይሩሉ? ሻድሻይ ወራር ን2 ዓመት። ሙሉእ መልሲ! ሙሉእ መልሲ። ስርዓት ደርግ ካብ ዘካየዶም ወራራት እቲ ዝነውሐ ምድላዋት ዝተኻየደሉ ሻድሻይ ወራር እዩ ነይሩ። ን2 ዓመት ከኣ ምድላዋት ኣካይዱሉ ማለት እዩ። ወልዲት፣ ከመይ ተዳሊኻ ኣለኻ? ጽቡቕ። ጽቡቕ። እኹል ምድላዋት ጌርካ ዲኻ ትብል? ደሓን። ደሓን። ጽቡቕ እንተበልና ይሓይሽ። ስራሕካ ኣህጉራዊ መዕርፎ ነፈርቲ ምጽዋዕ እዩ። እወ። ድሕሪ ናጽነት ካብ ዝተሰርሑ ብውሽጣዊ ዓቕሚ ሙሉእ ብሙሉእ ካብ ዝተሰርሑ መዕርፎ ነፈርቲ እዩ ኣህጉራዊ መዕርፎ ነፈርቲ ምጽዋዕ። ኣገዳስነቱ ከመይ ኢኻ ትርእዮ? እወ፣ ኣገዳስነት ናይ ኣህጉራዊ መዕርፎ ነፈርቲ ምጽዋዕ፣ እቲ ቀንዲ ዕላማ ናይዚ ኣብዚ ፍሪ ዞን ዘሎ ቦታ እሞ ኸዓ ወደባዊ ከተማ ብምዃኑ፣ ነቲ ጸጋታትናን ስደትናን ንምልኣኽ ንወጻኢ ማለት እዩ። ከምኡ ድማ ዓበይቲ ነጋዶን ቱሪስት ቦታታት ብቐሊሉ ንኽመጽዎ ብኣየር ይኹን ብናይ ጽዕነት ካርጎ ጽዕነት ኩሉ ዘማልእ ስለ ዝኾነ፣ ንዕኡ ንክኸውን ጸጋታትና ብዝያዳ ከኣ ክንምዝምዞ ስለ ዝተሰርሐ፣ ዓቢ ፕላን ተዋሂብዎ ዝተሰርሐ ሃገራዊ መዕርፎ ነፈርቲ። ኦ፣ ጽቡቕ። ከም ቴክኒሻን ኮንካ 16 ዓመት ሰሪሕካ ኣለኻ ኣብዚ መዕርፎ ነፈርቲ። እወ፣ ትኽክል። ሕጂ ከመይ ደሊበ ኣለኹ ኣፍልጦ ትብል? ወይ 16 ዓመት ሲ ብጣዕሚ ነዊሕ እዩ። እኹል ምስቲ ሞያኻ ብምትእስሳር? እወ፣ ጽቡቕ እዩ። ጽቡቕ፣ ደሓን ዝኾነ ፍልጠት ምድላዋትን ጌርና ኢና። ብዙሕ ኢና ተማሂርና ማለት እዩ ካብኡ። እዚ ብዝያዳ ኸዓ ኢንተርናሽናል ኤርፖርት ብምዃኑን እቲ ዘለናዮ እውን ምስ ቴክኖሎጂ ዘተሓሕዝ፣ ኤር ናቪጌሽን ይኹን ካልእ ኮሚኒኬሽን ዘጠቓለለ ስለ ዝኾነ ብዙሕ ናይ ፍልጠት ንኽትቀስብ ዘገድደካን ትመርጸሉን እዩ ማለት እዩ። ኦ፣ ጽቡቕ። ኣብ ናይ መግለጺ መንፈስ ከለኻ እምበኣር እዛ ሕቶ ኣልግፍ ከብላ። ደርግ በቲ ካብ ሕብረት ሶቭየት ዝረኸቦ ገዚፍ ወተሃደራዊ ደገፍ፣ ዓቕሚ ሰራዊቱ ናብ ክንደይ ዝኣክል ብዝሒ ክብ ከብሎ ክኢሉ ነይሩ? እወ፣ ደርግ በቲ ዝረኸቦ ፍናን ሓገዛት ደገፋትን ዓቕሚ ሰራዊቱ 120,000 ዝኣክል፣ ኖ፣ ኖ፣ ኣስታት 300,000 ዝኸውን ሰራዊት። ሙሉእ መልሲ፣ ሙሉእ መልሲ። እዚ ኣስታት 300,000 ዝበዝሑ ሰራዊት እንታይ ዓይነት ሰራዊት እዩ ነይሩ? ኣጋር ሰራዊት ጥራይ ድዩ ነይሩ? ኣስታት 300,000 ሰራዊት ዝተመርጸ ኮማንዶ ዝተዓለመ ፍሉይ ሰራዊት እዩ። ብምሉእ ዕጥቂ፣ ፍሉይ ዕጥቅን መካናይዝድ ኣየር ታንክታት ዝዓጠቐ ኣዝዩ ሓያል ሰራዊት እዩ ነይሩ። እወ፣ ልክዕ። ሰራዊት ኢትዮጵያ ሓይሊ ባሕሪ፣ ሓይሊ ምድሪ፣ ሓይሊ ኣየርን ብዓቢ ደረጃ ክብ ብምባል፣ ብዝሒ ሰራዊቱ ናብ ኣስታት 300,000 ክብ ኣቢልዎ ነይሩ ማለት እዩ። ሞጎስ፣ ኦኬ። ሞጎስ ከ ከመይ ተዳሊኻ ኣለኻ እዚ ውድድር? ብዓቕመይስ ደሓን። ካብዞም ኩሎም ተወዳደርቲ ኣብ ባጽዕ ተወሊዱ ኣብ ባጽዕ ዝሰርሕ ዘሎ እንኮ ተወዳዳራይ ኢኻ። ጽቡቕ። ስርሒት ፈንቅል ክካየድ ከሎስ ኣርኪብካሉ ኔርካ ኢኻ፣ ኣትሊስት ዋላ ቆልዓ ከለኻ ዲኻ? እወ፣ ኣብቲ ሽዑ እዋንስ ዳርጋ ህጻን ገለ ነይረ። እንታይ ዝኽሪ ኣለካ ወይ ዘዕልሉኻ ስድራኻ? ካብ ዘዕለሉ እንተኾይኑሲ፣ ስድራይ ሒዞምኒ ናብዚ ከባቢ ጥዋለት በዚ ማለት ኣብኡ ተሓቢእና ኔርና። ብድሕሪኡ ሒዞምና ከይዶም። ገዛና እውን ኣብዚ ከባቢ እንዳ ኮርያ ዘሎ ሕጂ ኣብኡ እዩ ነይሩ። ምስ ሙሉእ ንብረቱ ዝተቓጺሉ እዩ። ማለት ብዙሕ ተኣሽሙ እዩ ኣጋጢሙ። ኣነ ግን ዳርጋ ከም ዝበልካዮስ፣ ንእሽተይ ነይረ ዝዝክሮስ ብዕላል ጥራይ። ባጽዕ ትፈትዎ ዶ? ኣብ ባጽዕ ተወሊድካስ ኣብ ባጽዕ ትሰርሕ ኣለኻ? እወ፣ ስለ ዝፈትዎ እንድየ ስጋብ ሕጂ ዘለኹ። ስለ ትፈትዎ ኢኻ ክሳብ ሕጂ እውን ዘለኻ። ኣዎ። ሕራይ፣ ጽቡቕ። ሕራይ፣ ኣብ መጋቢት 1988 ዝተፈጸመ፣ ንሰውራ ኤርትራ ናብ መድረኽ ስትራተጂያዊ መጥቃዕቲ ዘሰጋገረ ዓቢ ወተሃደራዊ ስርሒት እንታይ ተባሂሉ ይፍለጥ? ናደው እዝ። ሙሉእ መልሲ! ሕራይ ዮናስ፣ ዮናስ፣ ከመይ ተዳሊኻ ኣለኻ? ጽቡቕ። ትከታተል ዲኻ መደብ ውድድር ታሪኻዊ ፍልጠት ቡያ? እወ፣ ይከታተል እየ። ስለምንታይ እዛ መደብና ቡያ ተባሂላ ትፈልጥ ዶ ትኸውን? ቡያ፣ እወ፣ ሓደ ፍሉይ ቅርሲ ዝተረኽበሉ ኣብ ዞባ ሰሜናዊ ቀይሕ ባሕሪ እዩ። ብስማ እዩ ኮይኑ ተሰሚዑኒ። ጽቡቕ ኣላ። ኣብ ሰሜናዊ ቀይሕ ባሕሪ ኣብ ቡያ፣ እቲ ናይ መጀመርያ ኣሰር ቅሪት ናይ ሓዋ ወይ ድማ ሄዋን ዝተባህለት ጓል ኣንስተይቲ ዝተረኽበሉ ቦታ እዩ። ብኸምኡ ምኽንያት እዩ ከኣ ቡያ ተባሂሉ እዚ ውድድር ማለት እዩ። ናብ ሕቶኻ እሞ ክንሰግር። ካብ 13 ክሳብ 15 ለካቲት 1990 ኣብ ዝነበረ ዕለታት፣ ህዝባዊ ሰራዊት ነቲ ኣብ ጠዋለት ተኸቢቡ ዝነበረ ሒደት ሰራዊት ጸላኢ ብመጉልሒ ድምጺ፣ ከምኡውን ብምሩኻት ወተሃደራት ገይሩ ዝሰዶ ዝነበረ መልእኽቲ እንታይ እዩ ነይሩ? ነቲ ኣብ ውሽጢ ባጽዕን ጠዋለትን ንህዝቢ፣ ሰላማዊ ህዝቢ ጅሆ ሒዙ ዝነበረ ሰራዊት እንድዩ መልእኽቲ ዝሰደሉ ነይሩ። ብኽብረትኩም ኢድኩም ሃቡ፣ ተኸቢብኩም ኢኹም እዩ ዝብሎም ነይሩ። እቲ ኣብኡ ዝነበረ ጸላኢ ግን ኣብ ኣስመራን ኣብ ኣዲስ ኣበባን ዝነበሩ ሓለፍቱ ተስፋታት ህብዎ ስለ ዝነበሩ፣ ንሓለፍቱ ኣሚኑ ይጽበ ነይሩ። ህዝባዊ ሰራዊት ግን ብኽብረትኩም ኢድኩም ሃቡ፣ ህዝቢ ከይትልክሙ፣ ኣብ መንጎ ሰላማውያን ህዝቢ ኢኹም ዘለኹም ኢሉ ብምሩኻትን ብመጉልሒ ድምጽን መልእኽቲ ሰደሎም ነይሩ። ሙሉእ መልሲ። እታ ሓጻር መልሲ ብሰላም ኢዶም ክህቡ እያ ነይራ፣ ግን ጽቡቕ ገይሩ ገሊጽዋ ኣሎ ማለት እዩ። ሕራይ ኣሚር፣ ካልኣይ ዙርያ ናይ ሕቶኻ፣ ናይ ታሪኽ መጽሓፍቲ ተንብብ ዲኻ? እወ፣ ብዓቕመይ የንብብ እየ። ትፈትዋ መጽሓፍ ኣየነይቲ ትኸውን? ግፍዒ። ግፍዒ ትብል እያ። ብኸመይ? ምትእስሳር ምስኣ ዝኾነ ኣለካ ድዩ ዋላ እንታይ መሲጥካ? እወ፣ እቲ ኣብ ኤርትራ ዝፍጸም ነበረ ግፍዕታት ብዓቢኡ ስፔሻሊ ኸኣ ናይ 1967 እቲ ኣጽናቲ ዝነበረ ናይ ዓድታት ገለመለ ኩሉ ገላጺ ዝኾነት መጽሓፍ ስለ ዝኾነት ጽቡቕ ገይረ ዘንበብኳ መጽሓፍ እያ ንሳ። ናይ ታሪኽ መጽሓፍቲ ከተንብብ ከለኻ እቲ ኣብኡ ዝተኻየደ ፍጻሜታት ጥራይ ዲኻ ትሕዞ ዋላ ቁጽርታትን ዓመተ ምህረትን እውን ትሕዝ ኢኻ? ኖ፣ እቲ ቁም ነገር እቲ ዝተኻየደ ንጥፈታት እንድዩ ኣገዳሲ። ንዕኡ መትሓዚ ዝኾነካ ኸኣ ብስቴፕ እቲ ዓመተ ምህረት ተሓዝካዮ ዝበለጸ ነገር እዩ። እሞ ቁጽሪ እንድሕር ሓቲተካሲ ኣይትኹርን ትኸውን ሕጂ። ፍትን። ሕራይ። ስርዓት ደርግ ኣብቲ ዘካየዶ ሓሙሽተ ወራራትን ኣብ መወዳእታ ብህዝባዊ ሰራዊት ዝተወስደ ናይ መጥቃዕቲ ተበግሶን ዝኸሰሮ ሰብኣዊ ዓቕሚ ብድምር ክንደይ ይኸውን ነይሩ? 50,000። ሙሉእ መልሲ። ሙሉእ መልሲ። ብድምር ልዕሊ 50,000 ካብ ሰራዊቱ ከሲሩ፣ ካብዞም 50,000 ከኣ ኣስታት 2,500 ምሩኻት ይርከብዎም ማለት እዩ። ወልዲት፣ ኣብ ቁጽሪ ከመይ ኢኻ? ኣብ ቁጽሪ ጽቡቕ። ጽቡቕ ዘለኻ ኢኻ ትመስል። ምኽንያቱ እዛ ቅድሚ እዚኣ ዝተሓተትካያ ሕቶስ ምስ ቁጽሪ እያ ነይራ፣ ጽቡቕ መሊስካ ኢኻ። እሞ እታ እታ ናይ ቁጽሪ ሕቶኻ። ኣብ ወፍሪ ቀይሕ ኮኾብ፣ ማለት ሻድሻይ ወራር፣ ስርዓት ደርግ ብኣርባዕቲኡ ግንባራት ዝኸፈቶ ብርቱዕ መጥቃዕቲ ክንደይ ዝኣኽሉ እኹል ልምምድ ዘካየዱ ሰራዊት ኣዋፊሩ? ብዙሕ ድዩ? ዋ። ክንደይ ዝኣኽሉ ትብል ኣላ? ኣስታት 55,000። 120,000። ሙሉእ መልሲ። 120,000 ዝኣኽሉ ሰራዊት፣ እኹል ልምምድ ዘካየዱ ሰራዊት ኣዋፊሩ ነይሩ። ነዊሕ ታዕሊምን ልምምድን ዘካየዱ፣ ገዚፍ ደገፍ ናይ ከበድቲ ኣጽዋር፣ ነፈርቲ ውግእን ሄሊኮፕተርን እውን ነይርዎ እዩ ማለት እዩ። ሞጎስ፣ ሞጎስ፣ ናይ ታሪኽ መጻሕፍቲ ተንብብ ዲኻ? እወ። ተንብብ ኢኻ? እወ። እስኪ ካብቶም ዝተኻየዱ ዓበይቲ ስርሒታት እንታይ እንታይ ኣለዉ ትዝክሮ? ስርሒት ዋላ? እወ፣ ዓበይቲ ስርሒታት። ስርሒት ናደው እዝ ኣሎ፣ ውቃው እዝ ኣሎ። ስርሒት ፈንቅል ብዓብዩ ኣሎ። ስርሒት ባሮንቱ ኣሎ፣ 1985። ካልእ እውን ሓንቲ መጽሓፍ ዘንበብኳ፣ ንመጀመርታ ግዜ ዘንበብኳ ማለት እዩ። ወፍሪ ስግረ ዶብ ትብል ማለት እዩ፣ ብሰሎሞን በርሀ ተደረሰት። እዘን ኩለን ስርሒታት ኣለዋ። ካብዚአን ዘደንቐካ ስርሒት ኣየናይ ይኸውን? ማለት እቲ ቀንዲ ወሳኒ እቲ ናይ ምድምሳስ ናደው እዝ እንድዩ። እሱ ተዘይመጽእ እቲ ናይ ስርሒት ፈንቅል ኣይምመጸን። ብዓብዩ ግን ስርሒት ፈንቅል ቃ እቲ ንሕና ስለ ዝነበርናሉ ኸዓ ማለት እዩ። ሕራይ፣ ሕቶኻ በል ክሓተካ። ሰራዊት ህዝባዊ ግንባር ነቲ ካብ ቀዳማይ ክሳብ ሓሙሻይ ወራራት ከቢድ ክሳራ ዝተሰከመ ሰራዊት ጸላኢ ዝያዳ ንምርማስ፣ ኣብ ታሕሳስ 1979 ኣብ ግንባር ናቕፋ፣ ከምኡውን ኣብ ጥሪ 1980 ኣብ ግንባር ሰሜናዊ ምብራቕ ሳሕል ኣብ ልዕሊ ወራሪ ሰራዊት ጸላኢ ናይ መጥቃዕቲ ተበግሶታት ወሲዱ እዩ። ኣብዚ ውግእ ህዝባዊ ሰራዊት ካብ ጸላኢ ዝሰለቦን ዘዕነዎን ወተሃደራዊ ንዋት ዘርዝር። 79 ማለት ኢልካኒ? ዋ። 122 ሚሊ ሜትር መድፍዕ። BM 24 ተወንጫፊ ሮኬት፣ ታንክታት፣ ናይ 100 ሚሊ ሜትር ታንክታት፣ ብዓብዩ ኸዓ ቅድሚ ሕጂ ዘይነበረ፣ ኖ፣ ኖ። ግዜኻ ተጠቐመላ። ራይ፣ ሞጎስ ሓደ ነጥቢ ወሲድካ ኣለኻ። ኣብ ታሕሳስ 1979 ኣብ ግንባር ናቕፋ፣ ከምኡውን ኣብ ጥሪ 1980 ኣብ ግንባር ሰሜናዊ ምብራቕ ሳሕል ኣብ ልዕሊ ወራሪ ሰራዊት ጸላኢ ናይ መጥቃዕቲ ተበግሶ ዝተወስደ ብህዝባዊ ሰራዊት 17 ታንክታት፣ 10 ድሩዓት መካይን፣ ኣስታት 100 ወተሃደራውያን መካይን፣ ልዕሊ 80 በብዓይነቱ መዳፍዓትን ረሻሻትን፣ ብኣሽሓት ዝቑጸር ፈኲስ ብረት ሰሊቡ። ብዘይካዚ 15 ታንክታትን ድሩዓት መካይንን ኣስታት 100 ዝኾኑ ወተሃደራውያን መካይንን ኣዕንዩ ማለት እዩ። ዮናስ፣ ዮናስ ኣብ ባጽዕ 9 ዓመት ጌርካ ኣለኻ። ኣብዚ ሰሙን ጌርና ኣለና፣ ጸሓይ ኣይረኣና። ከምዚ ቅድሚ ሕጂ ኣጋጢሙ ይፈልጥ ድዩ? ወይ እንታይ እዩ እቲ ምኽንያት? ኣብ ባጽዕን ብዘይ ጸሓይን። ባጽዕ ጋሻ ትፈቱ እያ። ኣጋይሽ ይመጹ ከም ዘለዉ ፈሊጣ እያ ደበና ኮይኑ። እሞ የቐንየልና ባጽዕ። ህዝባዊ ሰራዊት ኣብ ጎላጉል ሰምሃር ተዘርጊሑ ንዝነበረ ኣጽዋራት ጸላኢ ብዘይካ ውሑድ ዝዓነወ ብምሉኡ ማሪኹ። ዝተማረኸ ኣጽዋርን ብዝሕን ዓይነትን ዘርዝር። 130 ታንክታት፣ 130 ታንክታት፣ ሸሞንተ BM 21። ሕራይ። ኣው። 30 መዳፍዕ፣ ልዕሊ 70 ድሩዓት መካይንን ራሻሻትን። ዮናስ፣ ክልተ ነጥቢ ወሲድካ ኣለኻ ዮናስ። ኣብ ሰምሃር ተዘርጊሑ ንዝነበረ ኣጽዋራት ጸላኢ ብምሉኡ ማሪኽዎ እዩ ብዘይካ ውሑድ። እቲ ዝተማረኸ ድማ ኣስታት 130 በብዓይነተን ታንክታት፣ ሸሞንተ BM 21 ወንጫፊ ሮኬት፣ ኣስታት 70 ከበድቲ መዳፍዕ ናይ 122፣ ናይ 85 ከምኡውን ናይ 76 ሚሊ ሜተር ማለት እዩ፣ ኣስታት 100 ከበድቲ ረሻሻት ናይ 23 ከምኡ ኸዓ ናይ 37 ሚሊ ሜተር፣ ካልእ ብዙሕ ንብረትን ተተኳስን ኣብ ትሕቲ ቁጽጽር ህዝባዊ ሰራዊት ኣትዩ ማለት እዩ። ኣሚር፣ መርሓባ። ከመይ ኣሎ ናይ ውድድር መንፈስካ? ብጣዕሚ ጽቡቕ። ሃትሪክ ትሰርሕ ዲኻ? የጋጥም እዩ ሳሕቲ። ሰሪሕካስ ትፈልጥ ኢኻ? እዋ። እሞ ሕጂ እውን እዚኣ እንድሕር መሊስካያ ሃትሪክ እያ ክትኸውን። እንሻላ። እንሻላ። ናይ ቁጽርታት እያ ኸኣ። ሕራይ። ስርዓት ደርግ ግንባር ጊንዳዕ ኣፍሪሱ ናብ ወደብ ምጽዋዕ ንምምላስ ካብ 1 መጋቢት ክሳብ 11 ግንቦት 1990 ብሸነኽ ዓዲ ሮሶ፣ ደንጎሎን ሰሜናዊ ባሕርን ብዝተጸንዐ መንገዲ ውጥናት መጥቃዕቲ እናሓንጸጸ ኣብ ዘካየዶም ሸውዓተ ዓበይቲ ወፍርታት ክንደይ ዝኣክል ቦምባታትን መዳፍዕን ናብ ዕርድታት ህዝባዊ ሰራዊት ይትኩስ ነይሩ? ኦኬ፣ 5,000 ቦምባታት ዝተፈላለዩ መዳፍዓት ማለት እዩ። 10,000 ቦምባታት ከዓ ናይ ኣርፒጂታት ማለት እዩ። ሙሉእ መልሲ። መዓልታዊ 5,000 ቦምባታት ናይ ኩሉ ዓይነት መዳፍዕ ማለት እዩ። ማለት ናይ 130፣ 122፣ 85፣ 76 ሚሊ ሜተር፣ ከምኡውን BM 24 ናይ 21፣ ከምኡውን 10,000 ቦምባታት ሞርታራት ናብ ዕርድታት ህዝባዊ ሰራዊት ይትኩስ ነይሩ ማለት እዩ። ወልዲት፣ ካበይ ከባቢ ኢኻ ወልዲት? ኣበይ ኢኻ ተወሊድካ ወይ ዓቢኻ? ሓዳርካ ኣበይ እዩ? ዝተወለድኩሉ ኣብ ጋሽ ባርካ ንኡስ ዞባ መንሱራ ማለት እዩ፣ ገርገር ዝተባህለት ዓዲ። ሓዳረይ ከዓ ባፅዕ። እሞ እዛ ዝሓተካ ሕቶስ ምናልባት ተቐሚጥካየን ትኸውን ኢኻ እተን ከተማታት። ብጽልዋ ስርሒት ምድምሳስ ናደው እዚ ሓራ ዝወፅኣ ከተማታት ኤርትራ መነመነ? ብጽልዋ ናደው በዓል ዓረዛ፣ በዓል ኣቑርደት፣ ኖ፣ ኖ፣ ኣቑርደት፣ ሓጋዝ፣ ኩለን ባረንቱ፣ ብምሉአን ናይ ጋሽ ባርካ ማለት እዩ። እስኪ ቁሩብ ካልእ ቀጽል። ተሰነይ። ሙሉእ መልሲ። ሕራይ፣ እተን ከተማታት ተሰነይ፣ ባረንቱን ኣቑርደትን እየን ማለት እዩ። ሞጎስ። ኦኬ። ሕራይ፣ ናብ ሕቶኻ። ሻብዓይ ወራር ስርዓት ደርግ ካልኣይ ገጽ ወፍሪ ቀይሕ ኮኾብ ዝብል ስያመ ሂብዎ። ተጋደልቲ ግን ሰላሕታ ወራር ዝብል ስም ሂቦሞ። ስለምንታይ? እቲ ካልእ ዝነበረ ብኣዋጅ እዩ ነይሩ። ኣብዚ ግዜ እዚ ግን ምሻሎ ብሰላሕታ እዩ ተገይሩ። ሕጂ ምሻሎ፣ ካብ ቀዳማይ ክሳብ ሻድሻይ ዝነበረ እንዳነገርካ ገለ እዩ ነይሩ። እዚ ግን ሃንደበት ስለ ዝነበረ ሰላሕታ ወራር ኢሎሞ። ሙሉእ መልሲ። ሻድሻይ ወራር ብዘይተኣደነ ምሽብሻብን ዳንኬራን ምህዳድን እዩ ተበጊሱ። ድሕሪ ምፍሻሉ ዝመጸ ሻውዓይ ወራር ግን ንተጋደልቲ ንምድህላል ብሰላሕታ እዩ ጀሚሩ ማለት እዩ። ዮናስ፣ ኣብ ቁጽሪ ከመይ ኢኻ እስኻ? ደሓን እየ። ብምንታይ ሞያ ኢኻ ወዲእኻ? ኣብ ኢንጂነሪንግ ኮይኑ ብኤሌክትሮኒክስ ማለት እዩ። ኢንጂነሪንግ እንድሕር ኮይኑ ቁጽርታት ናትካ እዮም ማለት እዩ። ሕራይ። ሰውራ ኤርትራ ድሕሪ ፍሽለት ሰላሕታ ወራር ሓደ ካብቲ ዝወሰዶም ተበግሶታት እቲ ካብ 19 ክሳብ 21 መጋቢት 1984 ነቲ ኣብ ሰሜናዊ ምብራቕ ሳሕል ዓሪዱ ዝነበረ ሓይሊ ጸላኢ ዘካየዶ መጥቃዕቲ እዩ። ኣብቲ ከባቢ ዓሪዱ ዝነበረ ጸላኢ እንታይ ብዝብል ስም ይፍለጥ ነይሩ? እቲ መጥቃዕቲ ኸ እንታይ ውጽኢት ኣምጺኡ? ድሕሪ ሰላሕታ ወራር ውቃዊ እዝ ዝበሃል ነይሩ። ብድሕሪኡ፣ ድሕሪ ውቃዊ እዝ በዓል ተሰነይ፣ ዓሊ ግድር ንዕኡ ክዕወቱ ክኢሎም ማለት እዩ። ብድሕሪኡ ኸዓ እቲ ወፍሪ ቀጺሉ ንባረንቱ ገጹ ቀጺሉ ማለት እዩ። ዝያዳ እስኪ ብርሃያ። ውጽኢት እታ ሕቶ ጽቡቕ ጌርካ ኣስተውዕለላ፣ እተን ግዜኻ ኣላ። ሕራይ፣ 2 ነጥቢ ወሲድካ ኣለኻ ዮናስ። ኣብ ሰሜናዊ ምብራቕ ሳሕል ዓሪዱ ዝነበረ ሓይሊ ጸላኢ ውቃው እዝ ተባሂሉ ይፍለጥ። ውጽኢቱ ኸኣ ህዝባዊ ግንባር ነቲ ልዕሊ 6,000 ሰራዊት ዝነበሮ ውቃው እዝ ኣኽቢቡ ብምጭፍላቕ፣ ዓጢቕዎ ዝነበረ ኣጽዋርን ተተኳስን ካልእ ንብረትን ብምስላብ ናይ ተኹሲ ዓቕሙ ክብ ኣቢሉ ማለት እዩ። ኣሚር፣ ናይ መወዳእታ ዙርያ ሕቶኻ እያ። ኦኬ። ሱፐር ሃትሪክ ከሰሪሕካ ትፈልጥ ዲኻ? ሃትሪክ እወ። ሃትሪክ ኣኽለኒ ዳ። ሱፐር ሃትሪክ ግና ሰሪሕካ ኣይትፈልጥን ኢኻ። ሕጂ? ሕጂ ኢኻ ክትሰርሕ። እሞ ጽቡቕ ዕድል። ናይ መወዳእታ ሕቶ። ካብ 1978 ጀሚሩ ኣብ ከባቢ ግንባር ናቕፋን ግንባር ሰሜናዊ ሳሕልን ንዓመትን መንፈቕን ዝካየድ ዝነበረ መጥቃዕትታት ህዝባዊ ሰራዊት፣ ብዘይካ ምስ ጸላኢ ዘካይዶም ዝነበረ ናይ ፊተፊት ግጥማት፣ ካልእ ዘካይዶ ዝነበረ ቅድታት እንታይ እዩ ነይሩ? ኣብ ድብያ፣ ናይ ድብያ፣ ከምኡውን ናይ ስልያ፣ ናይ ስልያ ማለት እዩ። ከምኡውን ኣብ 1979 ኣብ ድብያ ዝነበረ ጸላኢ እወ፣ ኣጆኻ። ኣብ ድብያ ብምእታው፣ ከምኡውን ብስልያ ዝተኻየደ ንጸላኢ ካልእ ኸ? ነይሩ። ካልእ፣ ኣጆኻ፣ ግዜኻ። 2 ነጥቢ ወሲድካ ኣለኻ ኣሚር። ኣብ ድሕሪ መስመር ጸላኢ ብደባይን ተንቀሳቓስን ኣሃዱታት፣ ከምኡውን ብስርሒት ሃንደሳ፣ ብቐሊሉ ዘይግመት ሰብኣውን ንዋታውን ክሳራታት ዘኽተለሉ መጥቃዕትታት የካይድ ነይሩ ማለት እዩ። ወልዲት፣ ወልዲት፣ ታሪኽ ናይ ህዝቢ ኤርትራ እንታይ እዩ ንዓኻ? ታሪኽ ህዝቢ ኤርትራ ደኣ ንዓይ ተኣምር እዩ። ምኽንያቱ ህዝቢ ኤርትራ ሲ ብገዛእቲ፣ ዳርጋ ኤርትራ ሲ ብገዛእቲ ተጨፍሊቓ ካብ ምድሪ ዓለም ተሓኺኻ ምስ ኢትዮጵያ ክትከይድ ከይዳ እውን ነይራ ዝነበረትሉ። ግን ህዝቢ ኤርትራ ናይ ብሓቂ ተቓሊሱ፣ ሰንኪሉ፣ መይቱ፣ ተሓሪዱ እውን ኣብ መወዳእታ ዓወቱ ዝረኸበ ህዝቢ ስለ ዝኾነ ታሪኽ ህዝቢ ኤርትራ ንዓይ ተኣምር እየ ገይረ ዝገልጾ ማለት እዩ። ኦኬ፣ ብዛዕባ ሓደ ካብቶም ተኣምራታውያን ስርሒታት ኢኻ እዚ ሕቶኻ። ህዝባዊ ሰራዊት ኣብ መጥቃዕቲ ስርሒት ፈንቅል ሃንደበትነት ንምርካብ ናይ 0 ሰዓት ምስ ኣኸለ ዝተጠቐመሉ ኣገባብ እንታይ ነይሩ? ህዝባዊ ሰራዊት ኣብ ስርሒት ፈንቅል ዝተጠቕመሉ ሃንደበት መጀመርታ ኣሃዱ 85 ምስ ሓደ ብርጌድ ናይ 61 ኣብ ውሽጢ ብምስላኽ ብዓዲ ዕለ ዝነበረ ማእከል እዚ ሳድሻይ ክፍለ ጦር ማለት እዩ። ብሃንደበት ሞኻ ከይተፈልጠ ነቲ ናይ ማእከል እዚ ስለ ደልመሶ፣ እተን ታንክታትና እውን ከምኡ ኣብ ቅንጻል ብድሕሪት እየን ነይረን። ሰዓት 1 ልክዕ ምስ ተጀመረ፣ እቲ ናይ ጸጋማይ ክንፊ ዝነበረ ንዓዲ ንከንቴባይ ምስ ኣጥቅዖ፣ እተኣምር ዝኾነ ኸኣ ናይ ዓዲ ዕለ ማለት እዩ ብዝያዳ። 3 ነጥቢ ወሲድካ ኣለኻ ወልዲት። እቲ ዝተጠቕመሉ ኣገባብ እንታይ እዩ ነይሩ? እቲ ውግእ ብኣጋር ሰራዊት ክጅመር፣ ሜካናይዝድ ኣጽዋራት ኣብ ማይ ኡለን ገርሲለን ኣድብዩ ጸኒሑ ተኹሲ ምስ ጀመረ፣ ብልዑል ፍጥነት ነናብ ዝተመደበሉ ሸቶታት ተወንጪፉ ከርክብ እዩ ከም ኣገባብ ተጠቒሙሉ ማለት እዩ። ሞጎስ፣ ካብቶም ዓንተወይ ዝጠቐስካለይ ስርሒታት ዘደንቐካ ነጊርካኒ ነይርካ። ካብኣ ወጻኢ ሲ ኣብ ሓንቲ ትሳተፍ ተትበሃል ሳበይነይቲ ምተሳተፍካ? ኣብ ናደው እዝ። ስለምንታይ? ማለት ከምቲ ዓንተወይ ዝበልኩኻ ማለት እዩ። ናደው እዝ ማለት ሲ ነቲ ካብ መድረኽ ምክልኻል ናብ መድረኽ መጥቃዕቲ ዝመጸሉ እዩ። መጀመርታ ግዜስ ጎልቢቱ ህዝባዊ ሰራዊት ማለት እዩ፣ ኮልቢቱ ናብ መስመር መጥቃዕቲ ዝመፀሉ እዩ። ዛስዋይ ከዓ ንዓ ምመርሱ። ናብ ፈንቅል ቀፅል ተትበሃል ከ ኣበየናይ ቦታ ወይ ኣበየናይ ግንባር? እታ ዝኸፍአ ዝነበረት ኣብ ንሰሊና ምስጋር እንድያ። በርከ ድሕሪ 13 ዓመት ኣብ ናይ 77 ዝነበረ ጉዳይ ናይቶም ብባሕሪ ጣሽም ሞቱ ማለት እዩ። ሕጂ ንዓም ዝሓለፍዋ ሲ ተወዲኣ ዳርጋ ባፅዕ ዝተታሒዛ እዩ ተባሂሉ። ሕጂስ ኣብታ ናቫል ቤዝ ምበልኩ ኣነ። ሕራይ። ናቫል ቤዝ ኣይኮነትን ዝሕቶ፣ ምስኡ ኣይተኣሳሰርና፣ ምስኣ ፀገም የለን። ክትተኣሳሰራ ከይትፍትን። ፀገም የለን። ህዝባዊ ሰራዊት ብሓያል ጽንዓት ንወፍርታት ጸላኢ ሓምሽሹ ብስርሒት ፈንቅል ዝተጎናጸፎ ዓወት ድሕሪ ምዕቃብ፣ ነቲ ጸላኢ ብሸነኽ ግንባር ጊንዳዕ ዝገብሮ ዝነበረ ቀጻሊ ጸቕጢ ንምፍኳስ ዝወስዶ ስጉምቲ እንታይ ነይሩ? ህዝባዊ ግንባር ዶ ኢልካኒ? ህዝባዊ ግንባር? ኦኬ፣ ብከባቢ ከረን ማዕሚደ ገለ ዝነበረ ሰራዊት፣ ኖ፣ ኖ። ብከረን መጥቃዕቲ ገይሩ። ሕጂ ዛስዋይ ከዓ እንድሕር ከረን መጥቃዕቲ ገይሩ ኣንፈቱ ንምስሓት እዩ። ኣንፈቱ ምሳሓተ ከዓ፣ ኣጆኻ። ኣይመለስካያን። እቲ ህዝባዊ ሰራዊት ዝወሰዶ ስጉምቲ፣ ህዝባዊ ሰራዊት ገለ ክፋል ኣሃዱታቱ ናብ ደቡብ ብምንቅስቓስ ብ24 ሚያዝያ ንመስሓል ወዲ ከለን ሰንዓፈን ኣጥቂዑ ተቖጻጺሩ። ንጽብሒቱ 25 ሚያዝያ ከስከሰ ኣጥቂዑ ንዓዲ ቀይሕ ሓራ ኣውጺኡ። ጸላኢ ኸኣ በዚ ተሰናቢዱ ኣብ ግንባር ጊንዳዕ ኣሰሊፍዎ ካብ ዝነበረ ገዚፍ ዓቕሚ ናብ ደቡብ ክንቀሳቐስ ተገዲዱ ማለት እዩ። ዮናስ፣ ናይ መወዳእታ ሕቶ ኸ ቡን ትፈቱ ዲኻ? እወ፣ ሓሓንቲ። ሓሓንቲ እምበር ደረጃ ናይ ወረጃ ገለ ኣይትበጽሕን ኢኻ። ካብ ኩለን ሓሓንቲ። ካብ ኩለን ሓሓንቲ። ክሳብ ክንደይ ኢኻ ክትውድእ? ራብዓይ ዋላ ሓምሻይ? ከም መንፋዓት ናይታ ቡን ትገብር ዘላ። እሞ ደረጃ በጺሕና ኣለና። እዚ ሕቶታት ከመይ እዩ ዘሎ? እንድሕር ጥዑም ኣሎሲ ሓምሻይ ከኣ ክንወስኸካ። ጽቡቕ ነይሩ፣ ጽቡቕ ኣሎ። ጽቡቕ እዩ ዘሎ። ሕራይ። ስርዓት ደርግ ድሕሪ ምትሓዝ ባሮንቱ ኣብ 1985 ጸረ መጥቃዕቲ ብምክያድ ንባሮንቱ፣ ተሰነይን ዓሊ ግድርን ደጊሙ ድሕሪ ምቁጽጻር፣ ኣብኡ ከይተሓጽረ ናብቲ ቅድሚ ምድምሳስ ውቃው እዝ ዝነበሮ ግንባር ሰሜናዊ ምብራቕ ሳሕል ዳግም ብምምላስ፣ ኣብ ግንባር ናቕፋን ሰሜናዊ ምብራቕ ሳሕልን ዝጀመሮ ሻምናይ ወራር እንታይ ካብ ዝብል ግምት ዝተላዕለ እዩ ነይሩ? ውጽኢቱ ኸ እንታይ ነይሩ? ህዝባዊ ሰራዊት ኣብዚ ናይ ኲናት ባሮንቱ ዝነበረ ተዳኺሙ እዩ ብዝብል ገምጋም እዩ ሻሙናይ ወራር ከፊቱ። ውጽኢቱ ኸኣ ብዙሕ ከሲሩ ንሱ ማለት እዩ። ክሳብ 13,000 ዝኣኽሉ ሰብኣዊ ዓቕሚ ሰብ ከሲሩ ማለት እዩ። ሙሉእ መልሲ! ደረጃ ናይ ወረጃ ይበሃል እሞ ናይ ብሓቂ ወረጃ መልሲ ጌርካ መሊስካያ። ስርዓት ደርግ ሻዕብያ ኣብ ውግእ ባሮንቱ ተዳኺሙ እዩ ብዝብል ግምት እዩ ንሻምናይ ወራር ኣንቂልዎ። ኣንጻር ግምቱ ኸኣ ሻምናይ ወራር ድሕሪ ክልተ ወርሒ ፈሺሉ ናይ 13,000 ሰብኣዊ ክሳራ ኣጋጢምዎ። ካብ ትግራይን ምዕራብ ኢትዮጵያን እውን ሰለስተ ክፍላተ ሰራዊት ብህጹጽ ናብ ኤርትራ ኣትዩ ማለት እዩ። እሞ ውድድር ናብዚ ወዲእና ኣለና። ሕራይ ክቡራት ተኸታተልቲ መደብ ውድድር ታሪኻዊ ፍልጠት ቡያ፣ ንሎሚ ሒዝናልኩም ቀሪብና ዝነበርና ካልኣይ መድረኽ ውድድር ኣብ ባጽዕ ምስ መንእሰያት ሰራሕተኛታት ኣብዚ ተዛዚሙ ኣሎ። ኣብ ዝመጽእ ሰሙን ብኻልእ መደብ ክሳብ ንራኸብ የቐንየልና። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ቡያ።